زم كل تناجرات زيادة بمفلات بتشا هيوتكم كومبليت لتغير تقوليه سلام مانيفستيشن كوتش أبيلي بهال نازو channel زبيت سوي مخان لايك شير سبسكرايب بمجوار تدولي وحسها ويكسر لكم تدولي ونقدر تهليلا أو كومنت بمسحف نازو channel زبيت سوي تخون تقوليهم هيوتكم حتى إرجيزين ملو بملو كتيرول تدولي سوات مجمرة تجوروا لكم نقدر تأيو كولا لهم 3D world موتا لا 4D 5D world كتاعتي نيكم سلازي 3 world time مالتي 3D world مالت تايمنا سبيس تطقينكم تدليو ነገር ከተግኒተለኩም ማለት እዩ እዚ ታይ ማለት እዩ ሓደ ሰብ ካብ መቀለ ላብ ሸገር ፕሌን ተጠቂሙ ክኸተሎ ስለዚህ ካብ መቀለ ላብ ሸገር ለወስዶ ቦታ ነው እዚ ቦታ ሱ ስፔስ ነው መቀለ ላብ ሸገር ለወስደሉ ጊዜ ነው እዚ ጊዜ እዚ ድማ ታይም ነው ስለዚህ ቦታና ታይም ተጠቂምኩም ላፍት ትደልይዎ ቦታ ክትወጽሑ ተለኹም 3D ወርልድ ይባል ኣብነት ሓደ ሰብ ሚሊዮነር ክኾን እንድሕር ደሊ ተቆይኑ ስለዚህ ሚሊዮነር ንምዃን ቢያንስ ኣውዛ 10 ዓመት ኢሉ ዴድላይን ክቕምጠሎ እዚ ታይም ይባል ስለዚህ ሚሊዮነር ንምዃን ከም ድብኔኒ ክጽዕርኔኒ ላውዝ ክለፍኔኒ መጀመርያ ብዙዝኔ ስቴፕ ገይረ ካው ላውዝኔ ስቴፕ ቀጽለ ላውዝኔ ስቴፕ ላበለ ከምዚ ዓይነት ጎላት ለቐመጠ ክኸርተሎ ስፔስ ይጥቀምሎ ማለት እዩ እዚ ከዓ ቦታ ይባል ስለዚህ ታይምና ስፔስ ተጠቂምኩም ላፍት ደልይዎ ቦታ ክትኸዱ ተለኹም እዚ 3D world ይባል በኻሊ በሪሌሽንሺፕ መልክዕ እንሪኦ ተለና ረኛ ለኸተለኒ ሚጅንጃን ክለማመድኔኒ አከዳናይ ክቅይርኔኒ አወጋጋይ ከምዝ ክኾንዮ ቁመተይ ከምዝ ክኾንዮ ሰውነተይ ከምዝ ክኾንዮ ላበለ ስፔስ ላተጠቀመ ላፍት ቦታ ክኸድ ተሎ እዚ ለ3D world ይባል ነገር ግን አላ 4D 5D ክንመጽ ተለና ግን አፋለላይ ኻሊ እስታይ ማለት እዩ ሓደ ሰብ ካብ መቀለ ላብ ሸገር ልምኻደሊ ንበል ነገር ግን ካብ መቀለ ላብ ሸገር ልምኻድ ምንም ጊዜ ከይተጠቀመ ምንም ነገር ከይተጠቀመ አዲስ አበባ ላብ መቀለ ከምጻ ክኽእል ተሎ እዚ 5D ይባል እዚ 5D ይባል ታይ ማለት እዩ ሓደ ሰብ 1 ሚሊዮን ገንዘብ ይደልሎ እና 1 ሚሊዮን ንምርካብ የትም ቦታ ከይተንቀሳቀሰ ምንም ዓይነት አክሽን ከይወሰደ አውለሎ ቦታ በመዃን ብቻ ሐሳውና ስምዒቱ እምነት ፈጢሩ እንደለ ነገር ላው ክስሕዎ ተሎ ወይ ከዓ አትራክት ክገብሮ ተሎ እዚ 5D ንብሎ ማለት እዩ ስለዚህ በሪሌሽንሺፕ መልክዕ ለተኸይና ምንም ነገርኩም ከይቀየርኩም ውሽጣዊ ዓለምኩም በመቀያር ብቻ ምስ ዓለኩም ለለኩም አመለካከት ለዓለኩም ለለኩም አራአያ ዓለኩም ትዎ ኮምፕሊመንት ብምስትኻል ብቻ አይነት አክሽን ከይወሰድኩም ሊዎ ሪሌሽንሺፕ ላኩም ከመጽእ ክትገብሩ ተለኹም እዚ 5D ይባል ስለዚህ ሰብ ክልተ አማራጭ ነው ስለዚህ ለለኩም ሐሳብና ስምዒት በመቀያር ሰውነትኩም አእምሮኩም እምነት በመፍጠር ትደልይዎ ነገር ላኩም ለክመጽእ ክትገብሩ ትደልይ ሰባት ግን ኣብ ኮሜንት ኢልኩም ጻሕፉ ላይ ሊንክ ክልእኸኩም ትደላፍ ትደልይዎ ስኬል ክትወጽሑ ጋይድ ገብረኩም